ኣብ ልዕሊ ፈጣሪ ዝቐለዱ እቲ ዝገርም መወዳእታኦም ኣብ ዓለምና ዘለዉ ዝተፈላለዩ እምነታትን ፈጣሪ ከም ዘሎ ዝኣምኑ እግዚአብሔር ምፍራሕን እግዚአብሔር ምኽባርን ብፍሉይ ዝምህርዎ ጉዳይ ዋላ እንትኾነ ወንዳ እምበር ነዚ ንዒቖም ኣብ ልዕሊ ፈጣሪኦም ዝቕልዱን ንኣምላኾም ዝንዕቑን ኣይጠፍኡን። መጽሓፍ ቅዱስ እውን ከም ዝብሎ ናብ ገላትያ 7 ምዕራፍ 6 ቁጥሪ 7 ብፈጣሪ ኣይትቐልዱ እግዚአብሔር ኣይነዓቕን ሰብ ዘርአዩ ዝዓጽድ ብምባል ዝኾነ ይኹን ፍሉጥ ይኹን ሃብታም ዓብዪ ይኹን ንእሽተይ ንፈጣሪ ብፈጣሪ ምቕላድ ብፈጣሪ ምስሓቅ ብተወሳኺ ንባዕልኻ ምስ ፈጣሪ ምውድዳር መወዳእታኡ ጽቡቕ ከም ዘይኾን ብግልፂ ተጻሒፉ እዩ። ስለዚ ኣነ እውን እዚ ጉዳይ ዘለዓል ኩሉ ብዝተፈላለዩ ኣጋጣሚ ዝተፈላለዩ ሰባት ኣብ ልዕሊ ፈጣሪኦም ክቕልዱ ብፈጣሪ ክስሕቑ መንንታይ ከይብለኒ ብዝብል ኣብ ልዕሊ ፈጣሪ ዓብዪ ውርደት ከብጽሑ ብዘጋጠሞም ኣገራሚ ተጓንፎ ክሕብረኩም እየ እሞ ክሳብ መወዳእታ ቪድዮ ሓቢርኩም ንጽንሑ። ሄዘር ማክዶናልድስ ኣሜሪካዊት ፍልጢ ኮሜድያን ዝኾነት ሄዘር ማክዶናልድስ ከም ኣቆጻጽራ ኣውሮፓውያን 2022 ኣብ መድረኽ ኣብ ልዕሊ ፈጣሪ ቀልዲ ዝቐለደት ስለዚ ኣብቲ መድረኽ ሃንደበት ዓርሳ ስሒታ ዝወደቐት ሄዘር ኣብቲ እዋን ፈጣርን ኣብ ልዕሊ ተኸተልቲ እምነት ክርስትናን ዘናጻጸረ ቀልዲ ኣብ እትቐልደሉ ዝነበረት ግዜ እዩ። ብፍላይ ድማ ናይ ኮቪድ ክታበት ኣይንኽተብን ዝበሉን ፈጣሪ ከም ዝሕልዎም ብምትእምማን ክትባት ክኽተቡ ፍቓደኛታት ኣብ ዘይኮኑ ኣብ ልዕሊ ተኸተልቲ እምነት ክርስትና ብጣዕሚ ብዘሕፍር መልክዑ እናቐለደት እንከላ ሃንደበት ዓርሳ ስሒታ ኣብቲ መድረኽ ዝወደቐት እቶም ተዓደምቲ ድማ እቲ ምውዳቓ ከም ኮሜዲ ብምቑጻር ዋላ እንተሰሓቑ ኣብ መወዳእታ ግን ዓርሳ ከም ሰሓተት ብምፍላጡ ሓፍታ ድማ ብቕልጡፍ ናብ ሕክምና ክትውሰድ ድሕሪ ምግባራ ዓብዪ ስብራት ከም ዝበፅሓን ዋላ ሕጂ እውን እቲ መውደቂኣ ምኽንያት ኣይተፈለጠን። ሻውዓይ ኤክስ ቴንታሲዮን እዚ ፍሉጥ ኣሜሪካዊ ራፐር ከም ኣቆጻጽራ ፈረንጂ 2017 ኣብ ዝተገበረሉ ቃለ መሕተት ከምዚ ክብል ብእምነት ክሕደት ቃሉ ኣብ ፈጣሪ ኣብ ዝኣምኑ ሰባት ክቕልድ ክስሕቕ ተሰምዐ። እቲ ዓመት ሙሉእ ዕድመ ልክዖም ሙሉእ ንፈጣሪ ዝብልዎ እንተምልኹ እንትልምኑ ኣዝየ ይገረም። እዚ ብምባለ ግን ከም ዘይቅጻዕ ተስፋ ይገብር ክብል ተዛረበ። ስለዚ እዚ ዘረባ ምስ ተዛረበ ኣብቲ ዓመት ኤክስ ቴንታሲዮን ጁን 8 2018 ብዘይፍለጡ ሰባት ብጥይት ተቐቲሉ ተረኺቡ። ሻርሻይ ታንክሪንዶ ዴቪስ ሓደ እዋን ናይ ብራዚል ፕረዚደንት ዝነበረ እዚ ሰብ ኣብ ፕረዚደንትነት ምርጫ ኣብ ውድድር እንከሎ ኣብ ቅስቀሳ ምርጫ ሓደ መደረ ዘስምዕ እዚ ሰብ 500,000 ድምፂ እንተረኺቡ ፕረዚደንት ከም ዝኸውንን ድሕሪኡ ድማ ዋላ ፈጣሪ ካብ ስልጣኑ ከውርዶ ከም ዘይኽእል ተዛረበ። ይኹን ደኣ እምበር ብዝገርም ኩነታት ዝተመነዮ ድምፂ ረኺቡ ዋላ እንተተዓወተ ግን ፕረዚደንት ኮይኑ ክሽየም ሓንቲ መዓልቲ ምስ ተረፎ ህይወቱ ክሓልፍ ክኢሉ እዩ። ጆን ሌነን ከም ኣቆጻጽራ ኣውሮፓውያን 1960 ምስ ካልኦት ኣዕርኽቱ ብምዃን ቤታ ዝተባሃለ ተፈላጢ ኣብቲ ግዜ ድማ ናይ ሙዚቃ ኢንዱስትሪ ኣብ ምምራሕ ዝነበረ ጉጅለ ክምስርት ዝኸኣለ እንትኾን 1966 ከም ኣቆጻጽራ ኣውሮፓውያን ንሓደ መጽሔት ኣብ ዝሃቦ ቃለ መሕተት ከምዚ ክብል ተዛረበ። ክርስትና ክጠፍእ እዩ። ኣብ ቀረባ እዋን ከም ዝጠፍእ ምንም ጥርጥር የብለይን። ክርስቶስ ጽቡቕ ነይሩ። ይኹን ደኣ እምበር እቶም ትምህርትታቱ ብምልኦም ጽቡቓት ኣይኮኑን። ኣብዚ ሕጂ ሰዓት ካብ ክርስቶስ ንላዕሊ ንሕና ፍሉጣት ተፈለጥቲ ኢና ክብል ብትዕቢት ክዛረብ ተሰምዐ። እዚ መደረኡ ድማ ነተኸተልቲ እምነት ክርስትና ኣዝዩ ዘቖጥዐ ካብ ምዃን ሓሊፉ ተፈላጥነቱን ተቐባልነቱን ዘሰኣኖ ክኸውን እንከሎ ኣብ 1980 ካብ ፈተውቱ ኣድነቕቱ ሓደ ዝኾነ ሰብ ኣብ ቅድሚ መንበሪ ገዛኡ ኣብ ግንባሩ 6 ግዜ ብጥይት ብምውቃዕ
ህይወቱ ክሓልፍ ክኢሉ እዩ። ራብዓይ ሜሪ ሞኖሮ እዛ ሰብ ኣዝያ ፍልጢ ህብብቲ ዝነኛ ኣርቲስት ብዙሓት ዝምነይዎ ህይወት ዝነበራ ሃፍትን መልክዕን ዝተዓደለት ዋላ እንትኾነት ኣብ ሓደ ቅለት ሓደ ሰባኺ ፈጣሪ ከም ዝለኣኾ ብምዝራብ ክሰብካ ዋላ እንተፈተነ ንሳ ግን ናትካ ክርስቶስ ኣይደልዮን ብምባል ገዲፋቱ ኸይዳ። ይኹን ደኣ እምበር እዚ ምስ ገበረት ኣብቲ ሰሙን ኣብ መደቀሲኣ ክፍሊ ሞይታ ተረኺባ እያ። ናይ መሞቲኣ ምኽንያት ድማ ባዕሊ ዓርሳ ከም ዘጥፍአት ተፈሊጡ እዩ። ቶማስ ኢንድርዊስ ታይታኒክ ዝተባህለት መርከብ ዝሰርሐ መሃንዲስ እዩ። እታ መርከብ ሰሪሑ ምስ ወድአ ብዛዕባ እታ መርከብ ድሕንነት ምስ ተሓተተ ፈጣሪ ባዕሉ ነዛ መርከብ ከስምጣ ከጥሕላ ከም ዘይኽእል ተዛሪቡ እዩ። ይኹን ደኣ እምበር እቲ ኩነታት ከምቲ ዝበሎ ኣይኮነን። ታይታኒክ መርከብ ኣብ ጉዕዞ እንከላ ናይ ብዙሓት ህይወት ሒዛ ናብ ቁልቁል ብምእታው ሰሚጣ ወይ ድማ ጥሒላ እያ። እቲ መሃንዲስ እውን ከምቲ ንሱ ዝብሎ ዘይኮነስ ናብ ቁልቁለት ኣትያ ከም ዝተሓለት ዓለም ዝፈልጦ ፀሓይ ዝወቆ ሓቂ እዩ። ብራዚል ከም ኣቆፃፅራ ኣውሮፓውያን ፌብሩዋሪ 2023 ነበርቲ ብራዚል ኣብታ ዋና ከተማ ሃገረ ብራዚል ዝኾነት ሪዮ ደ ጀኒሮ ኣብ ዘዳለውዎ ፌስቲቫል ኣብ ጎደናታት እታ ከተማ ኣብ ልዕሊ ፈጣሪ ክቕልዱ ክስሕቑ ንፈጣሪ ዓብዪ ንዕቐት ኣርኣዩ። እዚ ድማ ኣብ መላእ ዓለም ንዝርከቡ ህዝብታት ዘቆጥዐን ዘሕዘነን ተግባር እዩ። ብዙሕ ከይፀንሐ ግን ኣብታ ከተማ ብዘጋጠመ ሓያል ናይ ውሕጅ ሓደጋ ብማኢት ሞይቶም ብኣሽሓት ካብ መንበሪኦም ተማዛቢሎም። እዚ ሃንደበታዊ ሓደጋ ዘጋጠመ ብዝገርም መልክዑ እቲ ፌስቲቫል ምስ ተኻየደ ድሕሪ ዝተወሰነ መዓልታት እዩ። ኣብቲ ማእኸል ከተማ እውን እቲ ንመበል ካልኣይ ግዜ ፌስቲቫል ከካይድሉ ኣብ ዝነበረ ተመሳሳሊ ቦታ ደው ዝበለ ናይ ኢየሱስ ክርስቶስ ሓወልቲ መብረቕ በርባዕቲኡ ኣንፈት ተርኣዩ እዩ። እዚ ከም ብዙሓት እምነት ካብ ፈጣሪ ዝተለኣኸ መጠንቀቕታ ምዃኑ ተኣሚኑሉ እዩ። ቀዳማይ ኬነሪክ ሌማር ፍሉጥ ኣሜሪካዊ ራፐር ኬነሪክ ከም ኣቆፃፅራ ኣውሮፓውያን ጁን 2022 ኣብ ግላስተንበሪ ኣብ ዝነበረ ኮንሰርት ከም ናይ ኢየሱስ ክርስቶስ ዓይነት ኣላብሳ ገይሩ ብምርካብ መዘራረቢ ኮይኑ ነይሩ። ብኣሜሪካ ዝጸደቐ ሓደ መዛረቢ ሕጊ ብምቅዋም እዩ ክርስቶስ ኣብ መስቀል ክስቀል እንከሎ ገይርዎ ዝነበረ ናይ እሾኽ ኣኽሊል ብምምስሳል ካብ ዳይመንድ ዝተሰርሐ ናይ እሾኽ ቅርፂ ዘለዎ ኣኽሊል። እቲ ሕጊ ዘጽድቑ ሰባት ብዙሓት ከም ነቢይ ዘምልኽዎ ፈጣሪ ከም ዝተቃወሙ ይቁፀር። ንዓኻትኩም ዝቃወሙ ሰባት ንዓኡ ከም ዝተቃወሙ ብምባል ራፕ እናገበረ ካብቲ ኣብ ርእሱ ዝገበሮ ኣኽሊል ደም እናነጠበ ተራእዩ እዩ። ድሕሪዚ ተግባሩ ብመብዛሕትኡ ተኸተልቲ እምነት ክርስትና ተቃውሞ በፂሕዎ እዩ። ብተወሳኺ እውን ተኸተልቱ ብፍርቂ ቀኒሶም እዮም።